በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትና ይኹን። ስድራ እግዚአብሔር አምላክ ከመይ በልኩም ከመይ ምሽኹም ኳዕጽሕና ብጽሕኩም ብሎም ማዓንቲ ሓሲዮም ተኸይሮም በዓሎ ዓመታውን ወርሓውን ቅዱሳን በዓላት ጸሎቶም በረከቶም ቃል ኪዳኖም ምስ ኩላትና ህዝበ ክርስቲያን ይኹን። እሺ መንፈሳዊ ስነ ጽሑፍ መንፈሳዊ አገልግሎትን መንፈሳዊ አገልጋልን ቀዳማይ ክፋል ምዕራፍ 1 እንታይነት መንፈሳዊ አገልግሎት ባህሪያት መንፈሳዊ አገልግሎት ዓይነታት መንፈሳዊ አገልግሎት እንታይነት መንፈሳዊ አገልግሎት መንፈሳዊ አገልግሎት ጻውዒት እግዚአብሔር እዩ። ሽዑና እግዚአብሔር ድምፂ ንመን ክልእኽ መንኸ ክላኸና እዩ እንትብል ሰማዕኽዎም ኣነ እውን እኒህኹ ንኣይለኣኸኒ በልኹም። ትንቢተ ኢሳይያስ ምዕራፍ 6:8 እምበኣር ሕዚ ንዓ ንህዝበይ ደቂ እስራኤል ካብ ግብፂ ክተውፅኦም ናብ ፈርዖን ክልእኸካ እየ በሎም። ኦሪት ዘጸአት ምዕራፍ 3:10 ህፃን ሳሙኤል ድማ ኣብ ቅድሚ ኤሊ ንእግዚአብሔር የገልግል ነበረ። በቲ ዘመን እቱይ ቃል እግዚአብሔር ብርቂ ነበረ ረኣይ እውን ኣይግለጽን ነበረ። እግዚአብሔር ድማ መጸ ደው ኢሉ ከዓ ከምቲ ናይ ካልእ ግዝያት ሳሙኤል ሳሙኤል ኢሉ ጸዋዖ። ሳሙኤል ከዓ ባርያኻ ይሰምዕ ኣሎ እሞ ተዛረብ በሎ። ቀዳማይ መጽሓፈ ሳሙኤል ምዕራፍ 3:1-10 እንታይነት መንፈሳዊ አገልግሎት መንፈሳዊ አገልግሎት ጻውዒት እግዚአብሔር እዩ። ኢየሱስ ኣብ ጥቓ ባሕሪ ገሊላ እናተመላለሰ እንተሎ ክልተ ኣሕዋት ጴጥሮስ ዝተባሃለ ስምዖንን እንድርያስ ሓውን ኣስገርቲ ዓሳ ስለ ዝነበሩ መርበቦም ናብ ባሕሪ እንትድርብዩ ረኣየ። ኢየሱስ ከዓ ንዑ ተኸተሉኒ ኣነ ከዓ ኣስገርቲ ሰብ ክገብረኩም እየ በሎም። ሽዑ ንሽዑ ድማ መርበቦም ሓዲጎም ተኸተልዎም። ወንጌለ ቅዱስ ማቴዎስ ምዕራፍ 4:18-20 ናብ ምድሪ እውን ወደቐ። ሳውል ሳውል ስለምንታይ ተሳግወኒ ዝብል ድምፂ እውን ሰምዐ። ንሱ ድማ ጐይታይ መን ኢኻ በሎ። ጐይታ ከዓ ኣነ እቲ ንስኻ እተሳግወኒ ዘለኻ ኢየሱስ እየ። በሊሕ ነገር እንተረገጽኻ ንበዓልኻ እዩ ዝገደካ በሎ። ንሱ ከዓ ፈሪሑ እናንቀጥቀጠ ጐይታይ እንታይ ክገብር ትደሊ ኣለኻ በሎ። ጐይታ ድማ ተስ እሞ ናብ ከተማ እቶም እንታይ ክትገብር ከም ዝግባእካ እውን ኣብኡ ክነግሩኻ እዮም በሎ። ግብሪ ሐዋርያት ምዕራፍ 9:4-6 እንታይነት መንፈሳዊ አገልግሎት መንፈሳዊ አገልግሎት ዘፍርይሉ ናይ ሓደራ ውህብቶ እዩ። መንፈሳዊ አገልግሎት ዘፍርይሉ ናይ ሓደራ ውህብቶ እዩ። መንግስተ ሰማያት ከምቲ ክገይስ ዝደለየ ሰብ እሞ ንኣገልገልቱ ጸዊዑ ገንዘቡ ዝህቦም ትመስል። ነፍሲ ወከፎም ከከም ዓቕሞም ንሓደ 5 መኽሊት ነቲ ካልኣይ 2 መኽሊት ነቲ ሳልሳይ ድማ 1 መኽሊት ሂብዎም ናብ ካልእ ሃገር ኸደ። ድሕሪ ነዊሕ ግዜ ጐይታ እቶም ኣገልገልቲ መጺኡ ክጸባጸቦም ጀመረ። ወንጌለ ቅዱስ ማቴዎስ ምዕራፍ 25-14-19 እኳ ደኣ ከምቲ ጴጥሮስ ንጉሩዛት ወንጌል ክሰብኽ ሓደራ ዝተውሃቦ ኣነ ከዓ ነቶም ዘይጉሩዛት ኣሕዛብ ወንጌል ክሰብኽ ሓደራ ከም ዝተውሃብኹ ፈለጥኹ። ገላትያ ምዕራፍ 2:7 ኦ ጢሞቴዎስ ነቲ ኩሉ ብሕድሪ ዝተውሃበካ ሓልዎ ካብቲ ብጌጋ ፍልጠት ተብሂሉ ዝጽዋዕ ዓለማዊ ከንቱ ልፍለፋን ዝጋጮ ሓሳባትን ረሓቕ። ቀዳማይ ጢሞቴዎስ ምዕራፍ 6:20 እንታይነት መንፈሳዊ አገልግሎት መንፈሳዊ አገልግሎት መቐረትን ብርሃንን ዓለም ምዃን እዩ። መንፈሳዊ አገልግሎት መቐረትን ብርሃንን ዓለም ምዃን እዩ። ንስኻትኩም ናይ ዓለም ጨው ኢኹም። ጨው መቐረቱ እንተጠፍአኸ ብምንታይ ይመቅር? ንደገ ተደርብዩ ብእግሪ ሰብ ክርገጽ እንተዘይኮይኑስ ዝጠቕሞ የብሉን። ንስኻትኩም ናይ ዓለም ብርሃን ኢኹም። ኣብ እምባ ዘላ ከተማ ክትስወር ኣይትኽእልን እያ። መብራህቲ ኣብ ገዛ ንዘሎ ኩሉ ምእንቲ ከብርህ ኣብ በሪኽ መቐመጢኡ የንብርዎ እምበር ኣብ ትሕቲ ኸፈር ኣየንብርዎን። ከምኡ ከዓ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኻትኩም ምእንቲ ከመስግንዎ
برهانكم أو قدم سب يبرح وانجيل القدس ماتيوس معرف 5 كافقد 13 سكاب 16 أزي أنت خوينو أب مأخل إذاك أينان طواين تولدي إزياء قدلت زي بلوم نصحان نقفا زي بلوم ولد إجزابير خوينكم عز عالم إزياء كم برهانات كتبرهو إيكم فيليبيسيوس معرف خلته فقدي 15 انتاينت منفساوي أقلقلت منفساوي أقلقلت مقارة برهان عالم مخانيو اتوم كم جبرت كي غيرهم زحاميكم زلو نسناي جبركم ريوم بتا اجزابير زملكة الله معالتي ناجزابير منتي كخبربو أما أخل أحزاب أكايداكم أصبقهم قدمي بيتروس معرف خلته فقدي 10 خلته جنانة قدميتي فغرخا سلز حدكايا زنقفك ألني انبأركس كاباي كم زودك ذكر تنسى نتي قدمي جبرخاون جبر انت زي تنسيخا جنا مسيئة نتي قواميك انديلخا كابتي سفراؤو كوغدو ايام رأي يوحنس معراف قلته فقدي 4 سكافدشتا نزنا جرات ازي عززن مهارن ننسنتخا حدوكا اينعاكو جنا نتوم امنتي بقال بكايدا بفقري بامنت بنسهناون أرأيا خنم قدمت إيميتوس معرف 4 فقد 11 سكاب 10 خلته آمين مساخاتم زصانحكم حفتكم هاربوين إيجا زنات أبز قرده بأفا قدسان تقال ملاكي تارملي وصفات لإكزابير لول ولا ولاريت دينجر ولا مسكال كور لحد أملاك آمين